ሰላም ክቡራት ተኸታተልቲ መደብ ቲቪ ኣዳል ሰሙናዊ ፍጻሜታት ናይ ሰሙን እዚ ሒዘልክ መፅእ ኣለኹ ምክትታልኩም ዳዓደምኩ ናብቲ ዜና ከብለኩም እየ ብስርዓተ ግደፍ ኣብ ትግራይ ዝግበር ዘሎ ኢዳእታውነት ሳዕቤን ክህልዎ እዩ ኣፍሪካን ኣርጊመንት ዝተባህለ ማዕከን ዜና ብዕለት 18 ጥሪ ኣብ ዘውፅኦ መፅናዕታዊ ጽሑፍ ናይ ኤርትራ ኣብ ትግራይ ዝግበር ዘሎ ኢዳእታውነት ሳዕቤናት ክህልዎ ምዃኑ ይሕብር እዚ ጽሑፍ ከም ዝሕብሮ ኣብ ትግራይ ዝካየድ ዘሎ ውግእ ኣብ ሓፂር እዋን ዝጉዳእ ዓይነት ውግእ ኣይኮነን ሰራዊት ኤርትራ ኣብ ትግራይ ዝካየድ ዘሎ ውግእ ምስታፎም ብብዙሕ መርትዖታት ድሮ ክረጋገጽ ተኻኢሉሎ ነዚ ምትእትታው ብዝምልከት መንግስቲ ኣሜሪካ ኢዳእታውነት ናይ ኤርትራ ኣብ ውግእ ትግራይ ብዝምልከት ሓበሬታ ከም ዘለዎ ኣፍሊጡ ነይሩ ብወገን ሕብረት ኤውሮፓን መንግስቲ እንግሊዝን እውን ነዚ ዝቐረበ ሓበሬታ ምርጋፅን ይፍለጥ ድሕሪ ዶክተር ኣብይ ኣብ ስልጣን ምምጻእ ርክብ ኣብይን ኢሳያስ ኣፈወርቅን ቅልጡፍ ምምሕያሻት ኣምፂኡ ብመንገዲ ስዑድ ዓረብ ድማ ንህዝቢ ዘይተገለጹ ናይ ስምምዕ ሰነዳት ምፍራሞም ይፍለጥ ካብ ጉናት ምንጭታት ዝተረኸበ ሓበሬታ ከም ዘረጋግጾ ብወገን ዶክተር ኣብይን ዓባይ ኢትዮጵያ ናይ ምምስራት ሕልሚ ከም ዘለዎ ክፍለጥ እንከሎ ብወገን ኤርትራ ድማ ኢሳያስ ኣፈወርቂ ምስ ቀረባ መሳርሕቱ ኣብ ዘካየዶ ምስጢራዊ ኣኼባ ናይ ኤርትራ ቁጠባ ድኹም ብምዃኑ ኤርትራ ብዘለዋ ዓቕሚ ንቀይሕ ባሕሪ ክትሕሉ ኣይትኽእልን እያ ስለዚ ምስ ኢትዮጵያ እንተወሓደ ፀጥታውን ቁጠባውን ሕብረት ክንገብር ኣሎና ብማለት ኢሳያስ ኤርትራ ናብ ኢትዮጵያ ንምምላስ ሕልሚ ከም ዘለዎ እዚ ጽሑፍ ብንጹር ኣብ ዘውፅኦ መጽናዕታዊ ጽሑፍ ኣፍሊጡሎ ኩነታት ኤርትራውያን ስደተኛታት ኣብ ኣዝዩ ጽንኩር ኩነት ምህላው ተሓቢሩ ላዕለዋይ ተፀዋዒ ውድብ ሕቡራት ሃገራት UNHCR ንኩነታት ኤርትራውያን ሓተቲ ዕቑባን ስደተኛታትን ብዝምልከት ኣብቲ ብ19 ጥሪ 2021 ዘውፅኦ ጸብጻብ መግለጺ ኣውፂሎ እዚ ጸብጻብ ከም ዝሕብሮ ኣብ ዝሓለፈ ሰሙን ወከልቲ ላዕለዋይ ተፀዋዒ ውድብ ሕቡራት ሃገራት ኣብ ማዓስከር ማይ ዓይንን ዓዲ ሓሩሽን ብምብጻሕ ህጹጽ ናይ ረድኤት ሓገዝ ገይሩሎም ኣሎ ዝተገብረ መጽናዕታዊ ኩነታት ናይዞም ስደተኛታት ኣብ ኣዝዩ ኣሰካፊ ደረጃ ምህላው እዚ ጸብጻብ ይሕብር እዞም ስደተኛታት ብሰንኪ እቲ ኣብ ትግራይ ዝካየድ ዘሎ ኩናት ካብ ዝኾኑ ህጹጽ ናይ ረድኤት ሓገዝ ከይረኸቡ ምጽንሖም ድማ ተፈሊጡሎ ዓለም ለኻዊ ውድብ መግቢ WFP ቅድሚ ሓደ ወርሒ ህጹጽ ናይ ረድኤት ሓገዝ ኣብፂሕ ምንባሩ ዝፍለጥ ኮይኑ ንካልኣይ ግዜ ረድኤት ንምብጻሕ ምቅርራባት ይካየድ ምህላውን ተፈሊጡሎ እንተኾነ እዞም ኤርትራውያን ስደተኛታት ካብ ዝሃብዎ ምስክርነት ዕጡቃት ሰራዊት ብለይቲ ኣብ ማዓስከራት ብምእታው ኣብ ስርቂ ራስያን ይዋፈሩ ምህላዎም ይሕብሩ ኣብ ሽበልባን ሕንጻጽን ዝርከቡ ማዓስከራት ብዝምልከት ድማ ኣዝዩ ከቢድ ዕንወት ከም ዝወረደ ክፍለጥ ከሎ ኣብኡ ዝነበሩ ስደተኛታት ነብሶም ከድሕኑን መግቢ ንክረኽቡን እግሮም ናብ ዝመርሖም ተባብታት ኢኖም ከም ዝሃደሙ ተፈሊጡሎ ካብዚ ብምንቃል ላዕለዋይ ተፀዋዒ ውድብ ሕቡራት ሃገራት መንግስቲ ኢትዮጵያ ውሕስነት ናይዞም ስደተኛታት ከረጋግጽ ጻዕርታት ከካየድ ጻውዒት ብተደጋጋሚ ከም ዘቕረቡ ክፍለጥ ተኻኢሉሎ ውድብ ሕብረት ኤውሮፓ ወኪሉ ንኢትዮጵያ ንምልኣኽ ወሲኑ ውድብ ሕብረት ኤውሮፓ ናይ ፊንላንድ ወፃኢ ጉዳያት ሚኒስተር ከም ወኪሉ ብምምዛዝ ናብ ኢትዮጵያ ክልእኽ ከም ዝወሰነ ብዕለት 20 ጥሪ 2021 ኣብ ዘውፅኦ መግለጺ ኣፍሊጡ እዚ ከም ወኪል ውድብ ሕብረት ኤውሮፓ ተመዚዝ ዘሎን ኣብዚ እዋን ናይ ፊንላንድ ወፃኢ ጉዳያት ሚኒስተር ዝኾነ ቤካ ሃፒስቶ ሓገዝ ናብ ክልል ትግራይ ንኸብፅሕ ዘኽእሉ ኣገባብ ንምዝርራብ እዩ ድማ ናብ ኢትዮጵያ ዝኸይድ ዘሎ ዝተበግሶ ብወገን ምክትል ቀዳማይ ሚኒስተር ደመቀ መኮነን ቅበል ከም ዝኾነ ድማ ክረጋገጽ ተኻኢሉሎ ከም ዝፍለጥ ኣብ ዝሓለፈ ወርሒ ኢትዮጵያ ሓገዝ ናብ ክልል ትግራይ ንኸይኣቱ ዕቃበታት ድሕሪ ምግባራ ውድብ ሕብረት ኤውሮፓ ድማ ነቲ ኢትዮጵያ ክህባ ዝጸንሐ ሓገዝ ደው ኣቢልዎ ከም ዝጸንሐ ዝዝከር እዩ ካብዚ ብምብጋስ እዚ ሕጂ ዝካየድ ዘሎ ርክባት ኢትዮጵያ ሓገዝ ካብ ውድብ ሕብረት ኤውሮፓ ክትረክብ እንተደኣ ኮይና ዓለም ለኻውያን ናይ ረድኤት ትካላት ሓገዛትን ናብ ትግራይ ብዘይገደብ ከብፅሓ ምስ ተሰማማዕ ጥራይ ከም ዝኸውን ዘረድእ ኣንፈታት ከም ዘለውን ምርዳእ ተኻኢሉሎ ኣማይ ሶማላውያን ቀለብ ዓረር ንክኾኑ ከም ዝተፈረዱ
ተፈሊጡ ሶማሊያ ጋርዲያን ዝተባሃለ ማዕከን ዜና ብዕለት 17 ጥሪ 2021 ዘውፅኦ ዜና ኣማይ ሶማላውያን ቀለብ ዓረር ብምዃን ከም ዝጠፍኡ ኣብ ዘውፅኦ ዜና ኣፍሊጡሎ እዚ ጽሑፍ ከም ዝሕብሮ ቅድሚ ገለ ኣዋርሕ ኣብ ኤርትራ ወተሃደራዊ ተዓሊም ንኽወሃቡ ዝተለኣኹ ብምንባሮም ይፍለጥ ወተሃደራዊ ተዓሊም ድሕሪ ምውዳእ ንዓዶም ክምለሱ ትፅቢት ክግበረሎም ዝጸንሑ ወተሃደራት ኣክንዲ ንዓዶም ዝለኣኹ ኣብቲ ምስ ተጋሩ ዝካየድ ዘሎ ውግእ ከም ዝኣተዉ ተፈሊጡ ድሓይ ናይዞም ኣብ ውግእ ጠፊኦም ዘለዉ ሶማላውያን ዜጋታት ብዝምልከት ኣብ ዝተፈላለዩ ክፍለ ዓለማት ዝርከቡ ሶማላውያን ድሮ ክቃላሕ ጀሚሩ ኣሎ ብተወሳኺ እውን መንግስቲ ሶማሊ ናይዞም ጠፊኦም ዘለዉ ዜጋታት ብህፁፅ ሓበሬታ ክህብ ካብ ውሽጥን ወፃእን እታ ሃገር ሓያል ጎስጓሳትን ፀቕጥታትን ክካየድ ጀሚሩ ኣሎ ካብዞም ኣቐዲሞም ኣብ ኤርትራ ወተሃደራዊ ተዓሊም ክወሃቦም ዝፀንሑ ወተሃደራት ዝተረኽበ ሓበሬታ ከም ዘረጋግጾ ኣብ ዓንሰባ ኣብ ዝርከብ መዓስከር ወተሃደራት ከባቢ 3000 ክመሃሩ ድሕሪ ምጽንሖም ካብኦም 2500 ኣብቲ ብመንግስቲ ኢትዮጵያ ምስ ተጋሩ ዝካየድ ዘሎ ውግእ ንኽሳተፉ ብኣውቶቡሳት ተጻዒኖም ናብ ክልል ትግራይ ከም ዝተለኣኹ ተፈሊጡሎ ክሳብ ሕጂ ከም ዝተፈለጠ ድማ ካብዞም ዝተለኣኹ ወተሃደራት 500 ጥራይ ብህይወት ከም ዝተመለሱ እዚ ዝወፀ ሓበሬታ ኣረጋጊጹ ጆ ባይደን ሓድሽ ፕሬዚደንት ኣሜሪካ ኮይኑ ንኽመርሕ ትማል ረቡዕ ቃለ መሓላ ፈጺሙ ቮይስ ኦፍ ኣሜሪካ ብዕለት 21 ጥሪ ኣብ ዘውፅኦ ዜና ከም ዝሕብሮ ኣብ መዛዝም 2020 ፕሬዚደንት ኣሜሪካ ኮይኑ ንኽመርሕ ዝተዓወተ ጆ ባይደን ትማል መዓልቲ ቃለ መሓላ ምፍጻሙ ስልጣን ተረኪቡ ምህላው ተፈሊጡ ፕሬዚደንት ጆ ባይደን ወፃኢ ጉዳያት ሚኒስተር ኮይኑ ንኽመርሕ ድሮ ንኣንቶኒ ብሊንከን መዚዞዎ ከም ዘሎ ድማ ተፈሊጡሎ ካብ ካልኦት ማዕከናት ንቐርኒ ኣፍሪቃ ብዝምልከት ዝተረኽበ ሓበሬታ ከም ዝሕብሮ ድማ ኣንቶኒ ብሊንከን ዝሃብዎ መብርሂ ከም ዘሎ ተፈሊጡሎ ኣብ መግለጺኡ ኣብ ኢትዮጵያ ተወሊዑ ዘሎ ውግእ ኣዝዩ ኣሸቓሊ እዩ ድሮ ኣብ ህዝቢ እውን ጽልኡ ክሕድር ዝጀመረ ውግእ ኮይኑ እቶም ዕቑባ ንምሕታት ኣብ ኢትዮጵያ ዝርከቡ ኤርትራውያን ድማ ንሓደጋ ተቓሊዖም ምህላዎም ተፈሊጡሎ እዚ ተጀሚሩ ዘሎ ውግእ ኣብ መላእ ቀርኒ ኣፍሪቃ ከይልሕም ድማ ኣዝዩ ኣሰካፊ እዩ ድሕሪ ምባል ኣሜሪካ ፀርጣ ቀርኒ ኣፍሪቃ ኣብ ንቡር ክምለስ ንጡፍ ተራ ክትፃወት ምዃና እውን ኣፍሊጡሎ ኣማኢታ ሸሓት ብሰንኪ ጥቤት ናይ ሞት ሓደጋ የንፅላልዎም ዳገንስ ኒሄተር ዝተባሃለ ናይ ሸወደን ጋዜጣ ብ19 ጥሪ ኣብ ዘውፅኦ ዜና ኣብ ትግራይ ብሰንኪ ዝካየድ ዘሎ ውግእ ብሚልዮናት ዝቁፀሩ ንምምዝባል ብኣማኢሻ ሸሓት ዝቁፀሩ ኣህዛብ ድማ ንሞት ሓደጋ ከም ዘቃልዑ ተገሊጹ እዚ ጋዜጣ ህፁፅ ረድኤት ኣብ እዋን ክበፅሕ እንተዘይክኢሉ ልዕሊ 4.5 ሚልዮን ህዝቢ ካብ መነባበሩኡ ንምብዝባል ብኣማኢሻ ሸሓት ዝቁፀሩ ህዝቢ ድማ ንሞት ክቃልዑ ከም ዝኽእሉ ኣፍሊጡሎ ሓላፊት ትካል ዶብ ኣልቦ ሓካይም ዝኾነት ማሪ ካርመን ቪኖለስ ከም ዝሓበረኦ ድማ ህፁፅ ሓገዝ ብዝቐልጠፈ ክበፅሕ እንተዘይክኢሉ ኣዝዩ ኣሰካፊ ኩነት ክፈጥር ማለት ነቲ ኩነታት ገሊፀንኦ ኣለዋ ድሕሪ ዝመፀና ሓበሬታ ውድብ ሕቡራት ፀጥታ ንጉዳይ ኣብ ትግራይ ዝካየድ ዘሎ ውግእ ብዝምልከት ዕፁ ኣኼባ ክካየድ ይውስን ዶቼ ቬለ ኣብ ዘውፅኦ ዜና ከም ዝሓበሮ ውድብ ሕቡራት ፀጥታ ዩናይትድ ኔሽን ሴኩሪቲ ካውንስል ንጉዳይ ኣብ ትግራይ ዝካየድ ዘሎ ውግእ ዓቢ ሻቁለት ከም ዝፈጠረሉ ገሊጹ ብተወሳኺ ኣብዚ ዝካየድ ዘሎ ውግእ ንዓለም ለኻዊ ሕግጋታት ዝጥሕስ ገበናት ተፈጺሙ ዝብል ስግኣታት ምህላው እውን ይሕብር እዚ ተፈጢሩ ዘሎ ውግእ ሰላማውያን ሰባት ንዝኸፍአ ሓደጋታት ክቃልዑ ቀርኒ ኣፍሪቃ ድማ ንዝኸፍአ ናይ ውግእ ሃዋህው ዘቃልዕ እዩ ዝብል ርድኢት ከም ዘለዎ እውን የፍልጥ እዚ ብህፁፅ ተፀዊዑ ዘሎ ኣኼባ ኣብ ውሽጢ ኢትዮጵያን ኣብ መላእ ቀርኒ ኣፍሪቃ ንዘንፀላሉ ዘሎ ኣሰካፊ ኩነት ዝዓግት ውሳኔ ክሕልፍ ትፅቢት ይግበረሉ ሰሙነ ፍጻሜታት ናይ ሰሙን እዚ ኣብ ዝተዛዚሙሎ ምስ ተረፉ መደባትና ክሓድገውኩም እየ ሰላም